بسم الله الرحمن الرحيم. الحمد لله رب العالمين. والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه وسلم تسليما كثيرا. أما بعد، ነቢ ዓለይሂ ሰላቱ ወሰላም ኣብቲ ነዊሕ ሓዲስ ናቶም ክገልጹልና እንከለዉ እንታይ ይብሉ? ምስ መላኢካ ይኸይድ ነይረ እሞ ይብሉና ነቢ ዓለይሂ ሰላቱ ወሰላም። እንዳኸድኩ እንከለኹ ክልተ ሰባት ርእየ ይብሉና ነቢ ዓለይሂ ሰላቱ ወሰላም። እዞም ክልተ ሰባት እዚኣቶም ሓደ ካብቶም ክልተ እንታይ ይገብር ነቲ ካልኣዩ? ከምዚ ቀለቤት ዝመስል ገይሩ በዚ ኣፉ ጀሚሩ ክሳብ መጨረሻ ኣፉ ይቐዶ ኢሎም ነቢ ዓለይሂ ሰላቱ ወሰላም። ብድሕሪኡ እዛ ዝቐደዳ ገጹ እዚኣ ከምተ ዝነበረታ ትምለስ ኢሎም ነቢ ዓለይሂ ሰላቱ ወሰላም። ብድሕሪ እዚኣ ምስ ወደአ ድማ እንታይ ይገብር? ናብዚኣ ድማ ይሰግር ናብታ ካልኣይቲ ሸነኽ ገጹ። ንዓኣ ድማ ከምዚ ገይሩ ይቐዳ እሞኒ ክሳብ መጨረሻ ይበጽሕ፣ ንሳ ድማ ናብቲ ነበረቶ ትምለስ ኢሎም። መሊሱ እንታይ ይገብር? መሊሱ ድማ ናብቲ ካልኣይ ሸነኽ ድማ ይምለስ እዚ መላኢካ እዚ ይብሉ። ወይ ድማ እዚ ሰብ እዚ ይብሉ። ነዚ ምስ ረኣዩ ነቢና ዓለይሂ ሰላቱ ወሰላም፣ ነዚ ምስ ረኣዩ ነቢና ዓለይሂ ሰላቱ ወሰላም ብጣዕሚ ኣደኒቕዎም፣ ገሪምዎም። እንታይ እዩ እዚ ኢሎም ሓቲቶሞ ነዚ መላኢካ ነቢ ዓለይሂ ሰላቱ ወሰላም። እንታይ እዩ እዚ ዝገብር ዘሎ? እንታይ እዩ ጉዳዮም እዞም ሰባት እዚኣቶም ኢሉ ሓቲቶሞ ነቢ ዓለይሂ ሰላቱ ወሰላም እዚ መላኢካ እዚ። እንታይ ኢልዎም እዚ መላኢካ እዚ? እዚ ሰብ እዚ ትሪኦ ዘለኻ እዚ ኣፉ ዝቕደድ ዘሎ እንታይ ይገብር ነይሩ ኢሉ ነጊርዎም ነቢ ዓለይሂ ሰላቱ ወሰላም። ሓሶት ይሕሱ ነይሩ እሞኒ እቲ ሓሶት ናቱ كانت تبلغ الآفاق እንታይ ትኸውን ነይራ ኢሉ ኣብ መላእ ዓለም ትዝርጋሕ ነይራ። እቲ ሓሶት ናቱ እታ ዝሓሰዋ ሓሶት ናብ መላእ ዓለም ትዝርጋሕ ነይራ ኢሉ ነጊርዎም ነቢ ዓለይሂ ሰላቱ ወሰላም። ኣብዚ እዋንና እንድሕር ደኣ ርኢና ኣሕዋተይ ከምኡ ዝኣምሰለ ጉዳይ ኣለና ሕጂ። ንሱ ኸኣ ከምዚ ሎማዓንቲ እዚ ወይ ድማ ጽባሕ እንርእዮ ንሱ ኸኣ እንታይ እዩ? ወርሒ ኣፕሪል ኣብታ ቀዳመይቲ መዓልቲ ናይዚ ወርሒ እዚ ብዙሕ ሰብ ብዝንጋዐ ናቱ ብፍላጥ ይኹን ብዘይፍላጥ እንታይ ክገብር ትርእዮ? ይሕስው እሞ ንሓሶት መልእኽቲ ይሰድድ መሰጅ ወይ ድማ ብቴሌፎን ብዝኾነ መንገዲ ገይሩ ይሕስወልካ እሞ እቲ ሓሶት ምስ ረኣኻዮ ሓሶት ምዃኑ እንታይ ደኣ ከምዚ ጌርካ እንድሕር ደኣ ኢልካ ሓቲትካዮ እንታይ ይብለካ? ኣፕሪል እዩ ወይ ድማ ሓሶት ናይ ኣፕሪል እዩ ኢሉ ይገልጸልካ ሰብ እዚ። እዚ ኣሕዋተይ ኣብ ዲን ናትና ሓራም እዩ። ኣብ መላእ ዓመት ረቢ ስብሓንሁ ወተዓላ ንሓሶት ሓራም ገይሩልና። ነቢ ዓለይሂ ሰላቱ ወሰላም ኣብ ኩሉ ህይወት ናቶም ኣብ ጸወትኦም ይኹን ኣብቲ ቁም ነገር ዝኾነ ነገር ይኹን ሓሶት ዝበሃል ኣእትዮም ኣይፈልጡን እዮም ማለት እዮም። እንድሕር ደኣ ከምዚ ኢልና ሓሲና ከምዚ ንሪኦ ዘለና ኣብዚ እዋን እዚ ቴክኖሎጂ ተዘርጊሑ ዝርከበሉ እዋን እንድሕር ደኣ ሓንቲ መሰጅ ሰዲድካ ናብ መላእ ዓለም ክበጽሕ ይኽእል እዩ። በዚ ኸኣ እንታይ ክትከውን ትኽእል ኢኻ? ከምቲ ልክዕ ነቢ ዓለይሂ ሰላቱ ወሰላም ዝረኣይዎ ሰብ ከምኡ ዓይነት መቕጻዕቲ ኣብ ረቢ ስብሓንሁ ወተዓላ ከጋጥመካ ይኽእል ይኸውን እዩ። ወሊዛሊክ እንታይ ክንገብር ይግብኣና? ሓሶት ዘበለ ኣብዚ መዓልቲ እዚ ክንገድፍ ይግብኣና። ከምኡ እውን ኣብ መላእ ዓመት ሓሶት ዘበለ ክንገድፎ ይግብኣና። ይኹን ድማ እዚ መዓልቲ እዚ ንዓና ዘርኢ መዓልቲ ኣይኮነን። እዚ መዓልቲ እዚ ሰባት መስሪቶሞ ይሕስውሉ ወይ ዝኾነ ዓይነት ተግባር ይገብሩሉ። ንሕና ከም እስላም መጠን እንታይ ኣለና ማለት እዩ? መንገዲ ኣለና፣ ኣካይዳ ኣለና። ልክዕ ከምቲ ነቢ ዓለይሂ ሰላቱ ወሰላም ዘምጽኡልና ብኡ ጌርና ድማ ክንከይድ ይግብኣና። ካብኡ ድማ ንፈንተት ክንብል ኣይግብኣናን ኣብ ኩሉ ህይወትና። ንስኣል ኣላህ ስብሓንሁ ወተዓላ ካብቶም ተኸተልቲ ናይ ነቢ ዓለይሂ ሰላቱ ወሰላም መንገዶም ኣብ ቁም ነገሮም ይኹን ኣብ ጸወትኦም ናቶም ተኸተልቲ ክገብረና እንዳለመና ዘረባና ኣብዚ ንዓጹ። وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته.